ናይ ዕለት 25 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ሰለስተ ኤርትራውያን ኣፍራስ ኣብ ዓቢ ግራንድ ቱር ጂሮ ዲ ኢታልያ ክሳተፉ እዮም። ቢንያም ግርማይ ንጋንትኡ መሪሑ፣ ኣማኑኤል ገብረእግዚኣብሄር ንጋንትኡ ከድሕን፣ ሄኖክ ሙሉብርሃን ንኣስታና ክሰርሕ ክወዳደሩ እዮም። ፖጋቻር እውን ኣብዚ ውድድር ካብ ዝሳተፉ ሓያላት ተቐዳደምቲ እዩ። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ብናይ ሓምሻይ መድረኽ ውድድር ቀጺሉ ውዒሉ። መርሃ ቅዱስ ከኣ ዝነኣድ ጸወታ ብምንጽብራቕ ዛዚሙ። ሄኖክ ሙሉብርሃን ኣብ ሳልሳይ መድረኽ ቱር ዲ ሮማንዴ ክሳተፍ ውዒሉ። ኣሰልጣኒ ባርሴሎና ዛቪ ሄርናንደስ ካብ ባርሳ ናይ ምውጻእ ሓሳቡ ወንዚፉ። ሰላም፣ ከመይ ትውዕሉ ክቡራት ተኸታተልቲ መደባት CM ኤክስትራ? እንቋዕ ናብዛ ቻነል ብሰላም መጻኹም። ሎሚ እውን ከም ወትሩ ዜናታት ስፖርት ሃገርናን ዓለምን ሒዝናልኩም ኣብ ሰዓትና ተረኺብና ኣለና። ኣቐዲምና ግን ላይክን ሳብስክራይብን ሼርን ኮመንትን እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድም። ሰናይ ምክትታል። ሰለስተ ኤርትራውያን ኣፍራስ ኣብ ዓቢ ግራንድ ቱር ጂሮ ዲ ኢታልያ ክሳተፉ እዮም። ቢንያም ግርማይ ንጋንትኡ መሪሑ፣ ኣማኑኤል ገብረእግዚኣብሄር ንጋንትኡ ከድሕን፣ ሄኖክ ሙሉብርሃን ንኣስታና ክሰርሕ ክወዳደሩ እዮም። ፖጋቻር እውን ኣብዚ ውድድር ካብ ዝሳተፉ ሓያላት ተቐዳደምቲ እዩ። ወርሒ ግንቦት ዓቢ ውድድር ቅድድም ብሽክሌታ ሒዛ እያ ትመጽእ ዘላ። ዓመታዊ ኣብ ኢጣልያ ዝካየድ ጂሮ ዲ ኢጣልያ ቀዳም ዕለት 4 ግንቦት 2024 እዩ መጋረጅኡ ክኸፍት። ኣብዚ ውድድር ከኣ ኣለዉ ዝበሃሉ ተቐዳደምቲ ስሞምን ስም ሃገሮምን ከጸውዑ ኣብ ልዑል ምድላዋት ይርከቡ። ኤርትራ ከኣ ንመጀመርያ ግዜ ኣብዚ ዙር ብሰለስተ ተቐዳደምቲ ክትሳተፍ እያ። ኣቐዲማ ኤርትራ ኣብዚ ዙር ብሓደ ወይ ብክልተ ተቐዳደምቲ ጥራይ እያ ክትሳተፍ ጸኒሓ። ሕጂ ግን ሰለስተ ኤርትራውያን ተቐዳደምቲ ምስ ዓበይቲ ጋንታታት ኮይኖም ክሳተፉ እዮም። ኣቐዲሙ ኣብ 2022 ኣብ ዙር ናይ መድረኽ ዓወት ዝጨበጠ ቢንያም ግርማይ ንጋንትኡ ኢንተርማች መሪሑ ክሳተፍ እዩ። ኣማኑኤል ገብረእግዚኣብሄር ከኣ ከም ወትሩ ዋልታ ጋንትኡ ሊድል ትሬክ ክኸውን ኣብዚ ውድድር ተመሪጹ ዘሎ ተወርዋሪ መድሕን እዩ። ሄኖክ ሙሉብርሃን ከኣ ነታ ዓቢ እምነት ኣሕዲራ ዝጠርነፈቶ ጋንትኡ ኣስታና ዓወት ከምጻላ ክሳተፍ እዩ። እዞም ሰለስተ ተቐዳደምቲ ኣብ ዝተፈላለያ ሃገራት ኮይኖም ኣብ ምድላው እዮም ዝርከቡ። ቢንያም ግርማይ ኣብ ውሽጢ ሃገር ኮይኑ ኣብ ሓያል ልምምድ እዩ ዝርከብ። ንቕጽበታዊ ውድድር ዘዐውቶ ልምምድ በርቲዑ የካይድ ከም ዘሎ ኣብ ዝሓለፈ ሰሙን ተሓቢሩ ነይሩ። ኣማኑኤል ገብረእግዚኣብሄር ኣብ ኢጣልያ ዙር ኣልፕስ እዩ ቀንዩ። በዚ እውን ንጋንትኡ ኣብ ጥርዚ ብቕዓት ከም ዘሎ መስኪሩ እዩ። ኣማኑኤል ብዝገበሮ ጻዕሪ እዩ ፔድሮ ሎፐዝ ብጫን ቀጠልያን ማልያታት ተዓዊቱ። ሄኖክ ሙሉብርሃን ከኣ ኣብ ሃገረ ስዊዘርላንድ ኣብ ዓቢ ውድድር ይርከብ ኣሎ። ዕላማ ናይዚ ዙር ሄኖክ ንጂሮ ዲ ኢታልያ መዳለዊ ክኸውን እዩ ዝሳተፎ ዘሎ። ካልእ ካብ ዝዓበዩ ዜናታት ናይ ጂሮ ዲ ኢታልያ፣ እቲ ማህረምቲ ናይ ቪንገጋርድ ንረብሕኡ ክኸውን ትጽቢት ዝተገብረሉ ፖጋቻር እውን ክሳተፍ እዩ። በዚ እውን እዚ ተቐዳዳማይ ንጂሮ ዲ ኢታልያ ክዕወተሉ ከም ዝኽእል ዓቢ ግምት ተዋሂብዎ ኣሎ። በዚ ኣጋጣሚ ንኹሎም ተቐዳደምትና ዓወት ንምነየሎም። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ብናይ ሓምሻይ መድረኽ ውድድር ቀጺሉ ውዒሉ። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ሓሙስ ዕለት 25 ሚያዝያ እውን ብናይ ሓምሻይ መድረኽ ውድድር ቀጺሉ ውዒሉ። እዛ ሓምሸይቲ መድረኽ 177.9 ኪሎ ሜተር ርሕቀት እያ ሸፊና። ኣብዛ ዕለት እቲ ምስ ዓባይ ጉጅለ ኣብ ሓያል ቅጽበታዊ ውድድር ዝተጸምደ መርሃዊ ቅዱስ ግዜ ከይከሰረ መበል 22 ደረጃ ብምሓዝ ዛዚሙ። በዚ እውን ዝነበሮ ናይ ግዜ ደረጃ ከየድፈረ መበል 10ይ ኮይኑ ናብ ሻድሸይቲ መድረኽ ክኣቱ እዩ። ካልኦት ኣብ ዙር ዝሳተፉ ዘለዉ ኤርትራውያን ተቐዳደምቲ ከኣ ነዚ ዝስዕብ ደረጃ ብምሓዝ ውድድሮም ብሰላም ዛዚሞም። ናትናኤል ብርሃነ ካብ ቤዞክ መበል 35 ደረጃ ሒዙ ክኣቱ ከሎ፣ መትከል ኢዮብ ካብ ትሬን ጋግኑ ከኣ 38 ደረጃ ብምሓዝ ዛዚሙ። ዳዊት የማነ ካብ ባይክ ኤድ መበል 55 ደረጃ ኣትዩ። ጴጥሮስ መንግስ መበል 82 ደረጃ ብምሓዝ ግዜ ከይከሰሩ ብሰላም ዛዚሞም። ኣብ ተመሳሳሊ ናይ ግዜ ደረጃታት ናትናኤል ብርሃነ ኣርባዕተ ደረጃታት ኣመሓይሹ ናብ መበል 17 ደረጃ ተመሊሱ ኣሎ። መትከል ኢዮብ ክልተ ደረጃታት ኣመሓይሹ ናብ መበል 18 ደረጃ ደይቡ ኣሎ። ዳዊት የማነ ኣብ መበል 22 ደረጃ ይርከብ። ጴጥሮስ መንግስ ከኣ ኣብ መበል 81 ደረጃ ሒዙ። ኣብ ናይ ነጥቢ መርሃ ቅዱስ ብ17 ነጥቢ ኣብ መበል 12 ደረጃ ይርከብ። ዳዊት የማነ ከኣ ብሰለስተ ነጥቢ መበል 42 ይርከቡ። ጴጥሮስ መንግስ ኣብ ናይ ዓቐብ ብክልተ ናይዛ መድረኽ ነጥብታት መበል 12 ደረጃ ሒዙ ኣሎ። ዕዉት ናይዛ መድረኽ ሎሚ እውን ቶቢያስ ኣንደርሰን እዩ። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ዓርቢ ዕለት 26 ሚያዝያ እውን ብናይ ሻድሻይ መድረኽ ውድድር ክቕጽል እዩ። ሰናይ ዕድል ተቐዳደምትና ንምነ። ሄኖክ ሙሉብርሃን ኣብ ሳልሳይ መድረኽ ቱር ዲ ሮማንዴ ክሳተፍ ውዒሉ። ኣባል ኣስታና ካዛኪስታን ሄኖክ ሙሉብርሃን ኣብ ስዊዘርላንድ ኣብ ዝካየድ ዙር ቱር ዲ ሮማንዴ ይሳተፍ ኣሎ። ሓሙስ ዕለት 25 ሚያዝያ ከኣ እዚ ውድድር ብናይ ሳልሳይ መድረኽ ውድድር እዩ ቀጺሉ ውዒሉ። ሻምፒዮን ኣፍሪቃ ሄኖክ ሙሉብርሃን ከኣ 1 ደቂቕን 55 ካልኢትን ደንጉዩ መበል 55 ደረጃ ብምሓዝ ዛዚምዋ ኣሎ። ሄኖክ ኣብ ዙር ኣብ ናይ ጋንታ ስራሕ እዩ ተጸሚዱ ዘሎ። ኣብ ሓፈሻዊ ናይ ግዜ ሰሌዳ ሄኖክ ሙሉብርሃን 42 ደረጃታት ኣመሓይሹ ኣብ መበል 93 ደረጃ ይርከብ። ኣብ ዝቕጽል ውድድራት ዓወት ንሄኖክ ሙሉብርሃን ንምነ። ኣሰልጣኒ ባርሴሎና ዛቪ ሄርናንደስ ካብ ባርሳ ናይ ምውጻእ ሓሳቡ ወንዚፉ። ሓደ ካብ ንስጳኛዊት ጋንታ ባርሴሎና ሕማም ርእሲ ኮይኑ ዝጸንሐ ጉዳይ ኣሰልጣኒ ዛቪ ሄርናንደስ እዩ ነይሩ። ዛቪ ልክዕ ከም ናይ ክሎፕ ናይ ሊቨርፑል ኣብዚ ክራማት ክወጽእ እየ ምባሉ ንኹሎም ኣባላት ባርሳ እዩ ኣሻቒሉ። እዚ ብብዙሕ ፈተነታት ሓሊፉ ኣብ ዝሓለፈ ዓመት ንጋንትኡ ዕውትቲ ላሊጋ ዝገበረ ኣሰልጣኒ ብዝጸንሖ ብድሆታት እዩ ንጋንትኡ ገዲፉ ከም ዝወጽእ ሓቢሩ ነይሩ። ሎም መዓልቲ ግን ዛቪ ብወግዒ ሓሳቡ ከም ዝቐየረ ገሊጹ ኣሎ። በዚ ኸኣ ነቶም ኣብ ከቢድ ስክፍታ ዝጸንሑ ደገፍትን ኣባላትን ባርሳ ዘቕስን ዜና ኮይኑ ኣሎ። ዛቪ ሄርናንደስ ምስ ጋንትኡ ባርሳ ኣብ ላሊጋ ካብ ማድሪድ ብ11 ነጥብታት ርሒቑ እዩ ኣብ ካልኣይ ደረጃ ዝርከብ። እታ ኣብ ሻምፒዮንስ ሊግ ረኺቦማ ዝነበሩ ተስፋ ኸኣ ብሰንኪ ጌጋ ናይ ኣራሆያ ከሲራታ። ዛቪ ኣብ መግለጺኡ፣ ኣቐዲመ ቅድሚ 3 ወርሒ ብሰንኪ ዝነበረ ጸቕጢ ካብ ባርሳ ከም ዝወጽእ ሓቢረ ነይረ። ሕጂ ግን ምስ ፕሬዚደንት ናይዛ ጋንታን ምስ ኣባላት ቦርድን ኣብ ስምምዕ ስለ ዝበጻሕና ኣብ ባርሳ ክቕጽል ወሲነ ኣለኹ። ንኹሉ እቲ እዛ ጋንታ ሒዛቶ ዘላ መደባት ኣብ ምትግባር ከኣ በርቲዐ ክሰርሕ እየ። እታ ንፈልጣ ባርሳ ክንመልሳ ኢና ክብል እዩ ሓቢሩ። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ እዋናዊ ዜናታት ስፖርት እንተደሊኹም ቻነልና ይኹን ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ ሰሰናዩ።